እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሶሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላም ዝኸበርኩም ሰማዕትና፣ ንሎሚ ሶሉስ 14 ነሓሰ 2015 ምስ ተዳለወ መደባትና ነላልየኩም። ፈለማ ከም ልሙድ ዕለታዊ ዜና ክቐርብ እዩ። ካብኡ ቀፂሉ ኸዓ ውልቀ መላኺ ኣንጻር ሓድነት ህዝቢ ብዝብል ኣርእስቲ ዝተዳለወ ሓተታ ክስዕብ እዩ። ኣብ መወዳእታ ኸዓ በብመገድናን በብዝመስለናን ንድሕነት ሃገር ንሰለፍ ብዝብል ኣርእስቲ ዝተዳለወ ዓንቀጽ ክቐርብ እዩ። ክሳብ ፍጻሜ መደብና ኸዓ ክትከታተሉና ንዕድም። እዚ ድምፂ መድረኽ ኤርትራውያን እዩ። ሰላም ዝኸበርኩም ተኸታተልቲ ሬድዮ ድምፂ መድረኽ፣ ከመይ ትኾኑ? ንሎሚ ዓርቢ 14 ነሓሰ 2015 ዘዳለናዮ ዜናታት ውሽጢ ሃገር ሒዝናልኩም ቀሪብና ኣሎና። ቅድሚ ናብ ዝርዝራቱ ምእታውና ግን ኣርእስታቱ ከነቐድም። ሓረስቲ ሃገርና ታዕሊምን ዋሕዲ ዝናብን ተደራሪብዎ ትሑት ምህርቲ ዘእቱን ከም ዘይመስል ተገሊጹ። ስርዓት ህግደፍ ብላዕለዎት ኣባላቱ ኣብ ውሽጢ ሰራዊት ከካይዶም ዝፍትን ዘሎ ትምህርታዊ ጎስጓሳት ይፈሽልዎ ኣለዉ። ህግደፍ ካብቶም ንዕረፍትን ስድሮኦም ንኽርእዩን ናብ ሃገር ዝኣትዉ ዘለዉ ገያሾ ልዑል መጠን ገንዘብ ንምእካብ ይጓየ። ኣባላት ጸጥታ ስርዓት ህግደፍ ካብ ጋሕቴላይ ክሳዕ ባጽዕ ኣብ ዘለዉ ከባቢታት ህዝቢ ብኣልማማ ናይ ምእሳር ስርሒታት ኣካይዶም። እዚ ድምፂ መድረኽ ኤርትራውያን እዩ። ናብ ዝርዝራት ዜና ምስ እንሰግር ዝኸበርኩም ሰማዕትና፣ ታዕሊም ህዝባዊ ሰራዊት ኣብ ትሕቲ ዝብል ሙስሊም ሜላ ዝንጋላታዕ ዘሎ ኣብ ሕርሻ ዝነጥፍ ህዝብና ኣብዚ እዋን እዚ ኣዝዩ ትሑት ምህርቲ ዘእቱ እውን ከም ዘይመስል ምንጭታት ድምፂ መድረኽ ካብ ውሽጢ ሃገር ኣቃሊሖም። ብመሰረት ሓበሬታ ምንጭታትና ዝበዝሑ ግራውቲ ከም ዘይተሓርሱን እቶም ኣብ ዝተሓርሱ ከባቢታት ዝተቐላቐሉ ኣካል እውን እንተኾነ ኣብዚ ክራማት ብዝተመዝገበ ትሑት ዓቐን ዝናብ ተጸልዮም ምህላዎም ክፍለጥ ተኻኢሉ ኣሎ። ኣብዚ ክራማት እዚ ኣብ ውሽጢ ሃገር ካብ ዝሕረስ ከባቢታት እቲ 58 ሚእታዊት ጥራይ ተደላዲሉ ምጽንሑ ወሲኾም ዘንገዘቡ ምንጭታትና፣ እቲ ሕሩስ መሬት ዝበዝሐ ብመንግስቲ ዝውነን ብነጻ ጉልበት ሃገራዊ ኣገልግሎት እናተዓየ ኣብ ትሕቲ ክፍላተ ሰራዊታት ዝመሓደርን ከም ዝኾነ ኣተሓሳሲቦም። ካብ ብዝሓለፈ ዓመት 2014 ጀሚሩ ብግዴታ ንታዕሊም ክወርድ ብስርዓት ክጽዋዕ ዝረአ ዘሎ ሓረስቲ ሃገርና ካብቲ ህይወቱ ዝመርሓሉ ሕርሻዊ ዋኒን ንምርሓቑን ኣብ ውሽጢ ሃገር ቀረባት መግቢ ናብ ዝተሓተ ብርኪ ኣውሪድካ ማሕበረ ቁጠባዊ ህይወት ዝበዝሐ ሓፋሽ ንምሕሳሙን ጥራይ ከም ዝኾነ ይፍለጥ። ኣብ ሕርሻ ንዝነጥፍ ክፋል ሕብረተሰብ ክራማት እናኣተወ ንታዕሊም ምውራዱ ቀጥታዊ መርኣያ ንጸቢብ ምሕደራ ስርዓት ህግደፍ ከም ዝኾነ ዝወቕሱ ወገናት፣ ኣብዚ ሕጂ እዋን ኣብ ዝሰፍሐ ከባቢታት ዝረአ ዘሎ ዘይኣተስፋዊ ሕርሻዊ ኩነት ናቱ ሳዕቤን ከም ዝኾነ የረድኡ። መሰረታዊ ዕላማ ምዕጣቕ ህዝባዊ ሰራዊትን ንዕኡ ኣመኽኒኻ ዝጽውዑ ጉዱዳት ታዕሊማትን ንህዝቢ ንጹር ከም ዘይኮነ እዩ ዝንገር። ፕረዚደንት ስርዓት ህግደፍ ኣቶ ኢሳያስ ኣፈወርቂ ብምኽንያት ሓድሽ ዓመት 2015 ምስ ባሕታውያን ማዕከናት ዜና ሃገርና ኣብ ዝገበሮ ቃለ መሕትት ንጉዳይ ጻውዒት ታዕሊም ህዝባዊ ሰራዊት ተሓቲቱ ኣብ ዝመለሰሉ፣ እቶም ጻውዒታት ኣብ መነባብሮ ህዝቢ ዝተሓላለኹ ጸገማት የምጽኡ ምህላዎም እኳ እንተተኣመነ፣ ስርዓቱ ግና ልዕሊ ጸገማት ህዝቢ ቁሩብነትን ሕሉፍ ተማእዛዝነትን ህዝብና ንምምስካር ኢሉ ነዞም ታዕሊማት ካብ ምጽውዖም ከም ዘይስልኪ ብግህዶ ገሊጹ እዩ። ካብ ህዝብን ሰራዊት ስኢንዎ ብዘሎ ደገፍ ዝሻቐል ዘሎ ስርዓት ህግደፍ ብላዕለዎት ኣባላቱ ኣብ ውሽጢ ሰራዊት ከካይዶም ዝፍትን ዘሎ ትምህርታዊ ጎስጓሳት ይፈሽልዎ ምህላዎም ምንጭታትና ኣቃሊዖም። ኣቐዲሙ ኣብ ከተማ ዓሰብ ብ9 ነሓሰ 2015 ድማ ኣብ ዓዲ ንፋስ ክወሃብ ዝተፈለመ ኣስተምህሮታት ካብ ኣባላት ሰራዊት ቀጥታዊ ተቃውሞ ስለ ዝተረኣየ ከም እተቋረጸ ዘመልከቱ ምንጭታትና፣ ብፍላይ ኣብቲ ኣብ ዓዲ ንፋስ ክካየድ ዝተመደበ ኣስተምህሮ ካብ ተሳተፍቲ ቁልዕ ዝኾነ ምዕዝምዛማትን መሰረታዊ ዕላማ ናይቲ ኣስተምህሮ ድማ ሰራዊት ንምጥባር ጥራይ ከም ዝኾነን ስለ ዝተሰምዐ፣ ነቲ ኣስተምህሮ ዝመርሑ ዝነበሩ ላዕለዎት ኣባላት ስርዓት ህግደፍ ብዘይ ፍረ ናብ ኣስመራ ምምላሶም ኣተሓሳሲቦም። ኣብቲ ኣብ ከተማ ዓሰብ ዝተኻየደ እሞ ተመሳሳሊ ፍሽለት ዝገጠሞ ኣስተምህሮ ኣብ ምውዳቡ ላዕለዋይ ኢድ ነይርኩም ተባሂሎም ዝተኣስሩ ዮሴፍ ኪዳነን ኢትባረኽ ተመልሶን ዝተባህሉ ክልተ መራሕቲ ሓይሊ ኣብ ቀዳማይ መደበር ፖሊስ ናይ ከተማ ዓሰብ ተዳጒኖም ምህላዎም ክፍለጥ ተኻኢሉ። ስርዓት ህግደፍ ኣብ መሳርዕ ሰራዊቱ ክስዕርር ባዕሉ ዝሰርሓሎም ፍልልያትን ዘይምትእምማንን ዘወሸጡ ጸበብቲ ምሕደራታት ቀጻልነት ስልጣን ንምውሓስ ሕጂ ንዕኡ ብዝጥዕሞ መኣዝን ንምጽጋኖም ይጓየ ምህላው ይንገር። ፕሬዚደንት ስርዓት ህግደፍ ብ9ን 10 ነሓሰ 2015 ኣብ መንጎ ላዕለዎት ሓለፍቲ ስለያ ግንባር ህውኽ ዝመስል ምቅያራት ከም ዝገበረ ምቅልዑ ዝዝከር ኮይኑ፣ እቲ ናይ ምቅያር ስጉምቲ ካብ ኣፍልጦ ስታፍ ምክልኻልን ላዕለዎት ሓለፍቲ ግንባርን ዝተጎነየ ከም ዝነበረ፣ ከም ሳዕቤኑ ኣብ መንጎ ሓያሎ ሓለፍቲ ግንባርን ክፍላተ ሰራዊትን ዘይምትእምማን ኣዕሪጉ ይርከብ። ፕሬዚደንት ኢሳያስ ዝጸዓንዎ ጸቕጥታት ኣብ ዝኸብዶ እዋን ዘዝሓደሱ ተዋስኦታት ክምስርሕ ልሙድ ምዃኑ ዘመልከቱ ምንጭታትና፣ እዚ ወተሃደራውያን ሓለፍቲ ናይ ምቅያር ሓድሽ ጸወታ ናቱ መቐጸልታ ከም ዝኾነ የረድኡ። ስርዓት ህግደፍ እቲ ኣብ ወጻኢ ካብ ዝርከብ ህዝብና ኣብ ትሕቲ ጽላል 2% ክራስዮ ዝጸንሐ ልዑል መጠን ገንዘብ እናጎደለ ይመጽእ ብምህላው፣ ካብቶም ንዕረፍትን ስድርኦም ክርእዩ ኢሎም ናብ ውሽጢ ሃገር ዝገሹ ዘለዉ ዜጋታትና ከማልሶ ይጽዕት ምህላው ተገሊጹ። ካብ ስዑዳዊት ከተማ ጅዳ ናብ ኣስመራ ዝገሹ ኤርትራውያን ንመስመርቲ ሓንቲ ናይ ልቓሕ ነፋሪት ጥራይ ዝውንን መንገዲ ኣየር ኤርትራ ክጥቀሙን ቀይዱ ዝበተኸ ዋጋ ናይ ኣየር ቲኬት ክኸፍሉን ይግደዱ ከም ዘለዉ ዘመልከቱ ምንጭታትና፣ እዚ ብኤምባሲ ስርዓት ህግደፍ ኣብ ስዑዲ ዓረብ ጥቡቕ ምክትታል ይግበረሉ ከም ዘሎ ኣነጺሮም። ካብ ጅዳ ናብ ኣስመራ ናይ 1 ሰዓት ጉዕዞ ብነፋሪት ምዃኑ እናተፈልጠ፣ ኤርትራውያን ገያሾ 2450 ሪያል ስዑዲ ንኽኸፍሉ ምግዳድ ካብ ራስያ ፈሊኻ ከም ዘይረአ ዘተሓሳስቡ ምንጭታትና፣ ከም ሳዕቤን ቁጽሪ እቶም ካብ ንግስነትን ስዑዲ ዓረብ ናብ ኤርትራ ዝገሹ ኤርትራውያን ብርኡይ ጎዲሉ ከም ዘሎ ኣገንዚቦም። ስርዓት ህግደፍ ንኣብ ወጻኢ ዝርከቡ ዜጋታት ሓለፋ ከም ዝሓለሎም እናመሰለ፣ ገንዘቦምን መጻኢ መደባቶምን ይጨዊ ከም ዘሎ ዝፍለጥ ኮይኑ፣ ኤርትራውያን ገያሾ ነዚ ከይሲ ሓሳብ ክነቕሕሉን ነቲ ኣብ ውሽጢ ሃገር ዝርከብ መቕርቦም ዝብድል ዘሎ ስርዓት ካብ ምሕጋዙ ክቑጠቡን ተላብዮም። ክኢላዊ ዓቕሚ መንገዲ ኣየርን ክፍሊ ኣገልግሎት ኣቪዬሽንን ኤርትራ ኣዝዩ ክዳኸም ክሰርሕ ምጽንሑ ዝግለጽ ኮይኑ፣ ስርዓት ህግደፍ ኣብ ልዕሊ ኤርትራውያን ገያሾ ኣዝዩ ልዑል መጠን ክፍሊት ከስገድድ ዘሐንኽ ምዃኑ እዮም ምንጭታትና ወሲኾም ዝገልጹ። 150 ሰባት ኣሳፊራ ካብ ዱባይ ናብ ኣስመራ ትበርር ዝነበረት ብኽራይ ዝተወነነት ነፋሪት መንገዲ ኣየር ኤርትራ ብሰሉስ 4 ነሓሰ 2015 ኣብ መዕርፎ ነፈርቲ ከተማ ኣስመራ ንምዕላብ ኣብ ዝተፈተነትሉ ብዝጎነፋ ቴክኒካዊ ጸገማት ኣብ ሰማያት ኣስመራ ንልዕሊ 50 ተወሰኽቲ ደቃይቕ ክትዝንቢ ከም እተገደደት ይዝከር። ኣባላት ጸጥታ ስርዓት ህግደፍ ካብ ጋሕቴላይ ክሳዕ ባጽዕ ኣብ ዘለዉ ከባቢታት ኣብዚ ቅንያት እዚ ዝተወሃሃዱ ምንባሮም ዝተነግረሎም ህዝቢ ብኣልማማ ናይ ምእሳር ስርሒታት ከም ዘካየዱ ምንጭታት ድምጺ መድረኽ ካብቲ ከባቢ ኣቃሊሖም። ኣብቲ እዋን ዝተኣስሩ ዛጊት ቁጽሮም ብልክዕ ዘይተነጸረ ሓያሎ ዜጋታትና ኣብ ከም ኡምኩሉን ካልኦት ከባቢታትን ዞባ ሰሜናዊ ቀይሕ ባሕርን ዝርከቡ መዳጎኒ መዓስከራት ክኣትዉ ከም ዝተገብረ ክፍለጥ እንከሎ፣ ኣብቶም ናይ መዳጎኒ መዓስከራት ብዘሎ ሕሱም ኣተሓሕዛ ሓደ ዜጋ ብወቕዒ ጸሓይ ተሰኒፉ ህይወቱ ከም ዝሰኣነ ክፍለጥ እንከሎ፣ ካልእ ሓደ ድማ ናብ ናይ መዳጎኒ መዓስከር ካብ እትወስዶም ዝነበረት ናይ ጽዕነት መኪና ከምልጥ ኣብ ዝፈተነሉ ከቢድ ኣካላዊ ማህሰይቲ ወሪድዎ። መሰረታዊ ዕላማ ናይዚ ኣልማሚ ምእሳር ኣካል እቲ ስርዓት ህግደፍ ኣቓልቦ ህዝቢ ንምጥምዛዝ ዘካይዶ ጸወታታት ከም ዝኾነ ወሲኾም ዝጠቐስዎም ምንጭታት ድምጺ መድረኽ፣ ህዝብና ኣብ ልዕሊ ከምዚኦም ዝኣመሰሉ ኣካይዳታት ዘለዎ ርድኢት ልዕሊ ካልእ እዋን ዛይዱ ከም ዘሎ ኣተሓሳሲቦም። ወተሃደራውያን ግፋታት ስርዓት ህግደፍ ብጸቕጥታት ኣብ ዝዋጠረሎም እዋናት ካብ ዘተግብሮም ኣዛለቕቲ ምርጫታት ምዃኖም ይፍለጥ። እምበኣርከ ዝኸበርኩም ሰማዕቲ ሬድዮ ድምጺ መድረኽ፣ ንሎሚ ዕለት ዝበልናዮ ዜና መሰናድኦና እዚ ክትከታተልዎ ዝጸናሕኩም እዩ ነይሩ። ምስ ተረፍ መደባት ሬድዮ ድምጺ መድረኽ ክትጸንሑ ንዕድም። ሰላም። ክሳላ ባዕለይ ክሳላ፣ ክሳላ ናታ ክሳላ፣ ክሳላ ነዛ ኣብ ጥቓይ ዘላ፣ ዘሕምቆለን ንባናይ ተምስላ ገድሊ ኩላ ርሒቓ ገሻን ከላ፣ ገድሊ ኩላ ርሒቓ ገሻን ከላ። ገሻላ እምበር ተትህሉ ገድሊ፣ ገሻላ እምበር ተትህሉ ገድሊ፣ እንታይ ደኣ እሞ ዘይትረአ ኣብ ከውሊ፣ ሕማቕን ጽቡቕን ከተለሊ። ገሻላ እምበር ገድሊ እንተትህሉ፣ ገሻላ እምበር ገድሊ እንተትህሉ፣ ምረአና መሰላ ክትሕሉ፣ ምረአና መሰልና ክትሕሉ። እንታይ ድዩ ዝብል ዘሎ ህዝቢ ኩሉ? ከም ኢድ ረኸበን ካብ ምቃሉ፣ ደላይ ፍትሒ ክሰምዕ ጽን ኢሉ፣ ዕድመ ክልተ ጎበዝ ተመንጢሉ። እንታይ ይኸውን ኣሎ ቃል ብሉ፣ ተሰዊሩ ይኮነን ተኸዊሉ። ይኸዱ ዶ የለውን ናይ ኣጋምሸቴ፣ ደሃይ ስኢኖም ገለ ናይዞም ቆልዑቴ። ይጥቀሙና ኣለዉ እዛ ኢንተርነቴ፣ እንታይ መረቡ ደኣ እንታይ ሰኪዐቴ። ንሶም ይገፉ ኣለዉ ዘይመለሳ፣ ዓለም ከባሕሪ ኮይና ናኸዓሳ ዶ፣ ናኸዓሳ፣ ናኸዓሳ ዶ፣ ናኸዓሳ፣ ናኸዓሳ ዶ፣ ናኸዓሳ፣ ናኸዓሳ ዶ፣ ናኸዓሳ፣ ናኸዓሳ ዶ፣ ናስመዓሳ። ኤረይ ንሓድነትና፣ ሸጥ መዓንጣና። ንሕና ንሓድነትና፣ ሸጥ መዓንጣና። ኤረይ ንሓድነትና፣ ሸጥ መዓንጣና። ንሕና ንሓድነትና፣ ሸጥ መዓንጣና። ኩርኩመና ናይ ሰላም ቅኒቴ፣ ዕላማና ሓንቲ ሓድነቴ፣ ይኣኽለና ዝሞት ወዲ ሞቴ፣ ጸላኢና ጸሊም ይቀነቴ፣ ኣስምዑና ጥዑም መለኸቴ፣ ኣይተሳእነን ኣሎ በረከቴ፣ ኣቕስንዋ ወላዲት ሓየቴ፣ ኩልና እንዲና ስጋ ስውኣቴ፣ ኣይትበደል ምድሪ ስውኣቴ፣ ንበል ንሓድነትና፣ ሸጥ መዓንጣና። ንሕና ንሓድነትና፣ ሸጥ መዓንጣና። ንሕና ንሓድነትና፣ ሸጥ መዓንጣና። ንሕና ንሓድነትና፣ ሸጥ መዓንጣና። ደቂ ባሕሪ ሰብ ከበሳን ቆላን፣ ኣይንበላዕ ብቆሊባን ሽላን፣ መንገድና ዘጋጊ የብላን። እንታይ ዶ ምቅር ካብ ዕረን ወለላን፣ ደሃይ ሰላም ጥዑም መለኸቴ፣ ናይ ፈጣሪ እኳ ኣሎ በረኸቴ፣ ከነቕስኖም ወለዲ ሓየቴ፣ ኢልና እንዲና ስጋ ስውኣቴ፣ ኣይትበደል ምድሪ ስውኣቴ፣ ንበል ንሓድነትና፣ ሸጥ መዓንጣና። ንሕና ንሓድነትና፣ ሸጥ መዓንጣና። ንሕና ንሓድነትና፣ ሸጥ መዓንጣና። ንሕና ንሓድነትና፣ ሸጥ መዓንጣና። ይኸዱ ዶ የለውን ናይ ኣጋምሸቴ፣ ደሃይ ስኢኖም ገለ ናይዞም ቆልዑቴ፣ ይጥቀሙና ኣለዉ እዛ ኢንተርነቴ፣ እንታይ መርበቡ ደኣ እንታይ ሰኪዐቴ፣ ኩሎም ይገፉ ኣለዉ ብዘይ መለሳ፣ ዓለም ከባሕሪ ኮይና ናኸዓሳ ዶ፣ ናኸዓሳ፣ ናኸዓሳ ዶ፣ ናስነዓሳ፣ ናኸዓሳ ዶ፣ ናኸዓሳ፣ ናኸኸሳ ዶ፣ ናኸኸሳ፣ ናኸዓሳ ዶ፣ ናኸዓሳ፣ ናኸዓሳ ዶ፣ ናስነዓሳ፣ ናኸዓሳ ዶ፣ ናኸዓሳ፣ ናኸኸሳ ዶ፣ ናኸኸሳ፣ ናኸዓሳ ዶ፣ ናኸዓሳ፣ ናኸዓሳ ዶ፣ ናስነዓሳ፣ ናኸዓሳ ዶ፣ ናኸዓሳ፣ ናኸኸሳ ዶ፣ ናኸኸሳ፣ ናኸዓሳ ዶ፣ ናኸዓሳ፣ ናኸዓሳ ዶ፣ ናስነዓሳ፣ ናኸዓሳ ዶ፣ ናኸዓሳ፣ ናኸኸሳ ዶ፣ ናኸኸሳ። ዝኸበርኩም ሰማዕትና፣ ካብዚ ቀጺልና ውልቀ መላኺ ኣንጻር ሓድነት ህዝቢ ብዝብል ኣርእስቲ ንዝተዳለወ ጽሑፍ ከነቕርበልኩም ኢና። እዚ ድምፂ መድረኽ ኤርትራውያን እዩ። ውልቀ መላኺ ኣንጻር ሓድነት ህዝቢ። ኣብዚ ሳልስቲ እዚ ኣብ ውሽጢ መሳርዕ መንግስትን ሰራዊትን ዝረአ ዘሎ ላዕልን ታሕትን ድሕሪ ኣዝዩ ነዊሕ እዋን ዝረአ ዘሎ እዩ። ዝኾነ ይኹን ሓድሽ ደጋዊ ተጻብኦ ኣብ ዘይረኣየሉ እዋን ክንድዚ ዝኣክል ምልዋጣት ክረአ ዘይልሙድ ነገር እዩ። እዚ ዝረአ ዘሎ ውሽጣዊ ዳግመ ውደባ ብዝለዓለ ምስጢራውነትን ብሃንደበትን ህዝብን ሰራዊትን ከይፈለጠን ንዕኡ ዝበቅዕ ጭቡጥ ምኽንያት ኣብ ዘይብሉን እዩ ዝካየድ ዘሎ። ኣብ ዶባት ዝተረኣየ ናይ ሰራዊት ምንቅስቓስ ወይ ብኢትዮጵያ ዝመጸ ዝኾነ ይኹን ሓድሽ ጎነጽ ኣብ ዘይብሉ እዋን ክንድዚ ዝኣክል ምትዕርራይ ቅርጺ ሓላፍነትን ምልውዋጥ ቦታታትን ክረአ ምኽኣሉ፣ እዚ ተበግሶ እዚ ናብ ውሽጢ ሃገር ዝዓለመ ምዃኑ እዩ ዘነጽር። ሓለፍቲ ሰራዊት ብሃንደበት ካብ መዝነታቶምን ኣሃዱታቶምን ክቀያየሩ ዝወፀ መምርሒታት ኣዝዩ ህጹጽ ካብ ምዃኑ ዝተላዕለ፣ ገለ ሓለፍቲ ካብ ቦታኦም ብሄሊኮፕተራት እዮም ናብቲ ሓድሽ ዝተመደብሉ ኣሃዱታት ዝውሰዱ ዘለዉ። ብምሉኡ እዚ በቲ ከየምልጦ ዝፈርሖ ስልጣኑ ከጽንሕ ተደጋጋሚ ናይ ዓቕሊ ጽበት ስጉምታት ዝወስድ ዘሎ ፕረዚደንት ጥራይ እዩ ዝውሰን። ብምሉኡ እዚ ናይ ሕጂ ዳግመ ምደባታት ኣብ ውሽጢ 24 ሰዓታት ክውዳእ ተኣዚዙ ኣሎ። ምስዚ ኩሉ ነቶም ካብ ኣሃዱታቶም ብሃንደበት ተጻዒኖም ዝገዓዓዙ ዘለዉ ሓለፍቲ ሰራዊት ብዘይካ ንምብጋስ ዝምልከት ካልእ ዝኾነ ይኹን ሓበሬታ ኣይወሃቦምን እዩ ዘሎ። ሓለፍቲ ስለያ ኣሃዱታት እውን ሓደስቲ ትእዛዛት ተዋሂብዎም ኣሎ። ኩሎም ኣባላት ስለያ ሰራዊት ኣብ ነፍሲ ወከፍ 20 ደቓይቕ ናብ ልዕሊኦም ዝርከቡ ሓለፍቲ ጸብጸባት ስለይኦም ከቕርቡ ተኣዚዞም ኣለዉ። ከምዚ ዝኣመሰለ ጽዑቕ ምስጢራዊ ንጥፈታት ናይ ተጠንቀቕ ትእዛዛትን ኣብ እዋን ኲናት ልሙድ እኳ እንተኾነ፣ ኣብዚ ሕጂ እዋን ግን ዝኾነ ይኹን ደጋዊ ስክፍታ ኲናት ኣብ ኤርትራ የለን። ኣብ ዝሓለፈ ሒደት ኣዋርሕ ኣብ ኤርትራ ዝርከብ ውልቀ መላኺ ኣዝዮም ብዙሓት ናይ ዓቕሊ ጽበት ዝመስሉ ስጉምታት ክወስድ ጸኒሑ እዩ። ኣብ ዝሓለፈ 3 ዓመት ዝተራእየ ኣዝዩ ዝወሰኸ ምእሳር ሓለፍቲ ኣብዚ ሒደት ኣዋርሕ ብዝለዓለ ኣገባብ ይካየድ ኣሎ። እዚ ክካየድ ዝጸንሐን ዝቕጽልን ዘሎን ምእሳር ሓለፍቲ መርኣያ እቲ ስርዓት ኣብቲ ንህዝቢ ክጭፍልቐሉ ኢዱ ዘዳለዎ ዓዘቕቲ ኣትዩ ምህላዉ እዩ ዘርኢ። ምስቲ ክካየድ ዝጸንሐ ምእሳር እንተላይቶም ኣዝዮም እሙናት ዝሕሰቡ ናይ ቀረባ መሳርሒታት እዚ ውልቀ መላኺ ኮይኖም ዝጸንሑ ሓለፍቲ ተተሓሒዙ ክረአ እንከሎ፣ ኣብ ውሽጢ እዚ ኣብ ኤርትራ ዘሎ መንግስትን መራሒኡን ብርቱዕ ነውጺ ተፈጢሩ ከም ዘሎ ዘግህድ እዩ። ብተወሳኺ፣ ከምቲ እዚ ፕረዚደንት ኣብ ዝሓለፈ ዘመነ ስልጣኑ ንምድልዳል ዝጠርጠሮም ተሃላለኽቲ ንምእላይ ዘበገሶ ናይ ምጽላምን ምኽሳስን ወፈራታት ዝመሳሰል፣ ዘሰክፎ ሓለፍቲ ንምእላይ ዘበገሶ ውጥን ክኸውን ከም ዝኽእል ይግመት። እዚ ዝካየድ ዘሎ ዓቕሊ ጽበት ዘበገሶ ምልዋጣት ኣብ ህዝቢ ንዝመጸ ንቕሓትን ውሳኔን ንምዝራግ ወይ እውን ሓለፍቲ ንምእላይ ዝተበገሰ ክኸውን ይኽእል። በዚ ይኹን በቲ ግን ነቲ ድሮ ኣብ ዝኸፍአ ደረጃ ዘሎ ኩነታት ህዝብን ሃገር ኤርትራን ናብ ዝያዳ ዝሓመቐ ኩነታት ዘምርሕ ስጉምቲ ምዃኑ ርዱእ እዩ። ንህዝቢ ኤርትራ ከም ውልቃዊ ዋንነቱ ዘካይዶ ዘሎ ናይ ውልቀ መላኺ ስርዓት፣ ኩሉ እቲ ካብ ባዕዳውያን ገዛእቲ ህዝቢ ኤርትራ ዝቐድሖ ሜላታት ፈቲኑ፣ ኣብ ልዕሊ ህዝቢ ኤርትራ ከምቲ ዝደለዮ ምሉእ ምልከት ኣይሃቦን። ኤርትራ ናጽነት ካብ እትረክብ ክሳብ ሎሚ ንኤርትራውያን በቲ ባዕዳውያን ዝኣለሙሎም ዝነበሩ ተንኮላት የካይዶም። ወረ ካብኡ ሓሊፉ እውን ኣብቲ ንሓርነት ዝተቓለሱ ኤርትራውያን ብባዕዳውያን ዝተደርበይሉ ማሒራት ከይተረፈ ይዳጉኖም እዩ ዘሎ። ኣብዚ እዋን እዚ ኣብ ኤርትራ ስልጣን ሒዙ ዘሎ ጉጅለ ዝተሰምዐ ዘበለ ኩሉ ንሓይልን ሓድነትን ህዝቢ ኤርትራ ዝኽሕድ ወረታትን ስብከታት ኣሕዋት ዝመስሉ ጉሩሃት ልኡኻትን መበገሲኡ እቲ ንኹሉ ጽባቐ እዛ ሃገር ቀቲሉ በይኑ ንኽረአ ምእንቲ ነቲ ን50 ዓመት ዝተቓለሰ ህዝቢ ኤርትራ ወጊኑ ንበይኑ ጸብለል ክብል ዝደሊ ውልቀ መላኺን ልኡኻቱን ዘበገስዎ ክፍኣትን ተንኮልን እዩ። ስለዚ እዩ ድማ ህዝቢ ኤርትራ ነቲ ኣብ እዋን ቃልሲ ንናጽነትን ቅድሚኡን ብሓባር ዘናብሮ ዝነበረ ናይ ሕብረትን ምክብባርን ባህሉ እናደንፈዐ ንዕላማታት ጨቆንቱ ከበርዕኖ ዝግባእ። ካብ ግዜ ናብ ግዜ ንቕሓት ህዝቢ ኤርትራ እናዓበየ፣ ዓቕሊ ናይቶም ለውጢ ዝደልዩ ኣብ ውሽጥን ኣብ ደገን ዝርከቡ ወገናት እናተወድኣሉ ኣብ ዝኸይድ ዘሎ እዋን፣ ለውጢ ከም ዝቐረበ ርዱእ ይኸውን ኣሎ። እቲ ዝረአ ዘሎ ቅልጡፍን ድሙቕን ደረጃ ንቕሓት ሓፋሽ፣ እንተለይ ኣብቲ መስርዓቱ ዝመስሎ ዝነበረ ቅርጽታት መንግስትን ሰራዊትን ከም ዝኣተወ ኣብ ዘስተውዓለሉ እዋን ከኣ፣ ኩሎም ናይ ታህዋኽ ስጉምታት ክወስድ ይሸባሸባ። ኣብዚ እዚ ስርዓት ገዛእ መሳርዑ ምእማን ስኢኑ፣ ናይ ቀቢጸ ተስፋ ስጉምታት ዝወስደሉ ዘሎ እዋን፣ ኣብ ልዕሊ ህዝቢ ክብገስ ዝኽእል፣ ነቲ ስርዓት ኣብ ስልጣን ዘጻንሕ ወፍሪ ይብገስ ምህላው ርዱእ እዩ። ኣብቲ ነዊሕ ናይ ቃልሲ ዓመታት፣ ኣብዘን ዝሓለፋ ናይ ናጽነት ዓመታት፣ ቀንዲ ኣበጋሲ መቓቓላ ሓሳባት ኮይኑ ዝጸንሐ፣ ንመንግስቲ ኤርትራ ዝመርሕ ዘሎ ውልቀ መላኺ፣ ንሓይሊ ሕብረተሰብ ብዝተማህዘ ፍልልያት ብምድኻም፣ ዘመነ ስልጣኑን ሓይሉን ምርግጋጽ ፍቱን ሜላኡ እዩ ኮይኑ ጸኒሑ። ስለዚ ህዝቢ ነዚ ድሑር ሜላ እዚ ብግቡእ ኣስተውዒሉ፣ ኣንጻር ጥቕሙ ዝኾነ ስምዒታት ክፈጥሩሉ ንዝብገሱ ወገናት ብንቕሓት ክቃለሶም ይግባእ። ህዝቢ ኣንጻር ዓመጽቱ ተቓሊሱ ናብቲ ዝሓልሞ መጻኢ ዝጓዓዘሉ ቀዳማይ መገዲ፣ ነቲ ኣብ መንጎኡ ዘሎ መሰረት ሓይሉን ጽባቒኡን ዝኾነ ፍልልያት ኣኽቢሩ፣ ናብ ሓባራዊ ዕላማ ብሓባር ክጓዓዝ ምስ ዝውስን እዩ። እቲ ቅድሚ ሕጂ ዝተሰርሓሉ፣ ንወለዶታት ብተጋዳላይን ኣገልግሎት ናይ ምባኣስን ሽርሒ፣ ሕጂ እውን ኣብ መንጎቶም ቅድሚ ኲናትን ድሕሪ ኲናትን ኣብ ሃገራዊ ኣገልግሎት ዝተሳተፉ ሓቂ ዝመስል ፍልልያት ንምስራሕ ክብገስ እዩ። እቲ ቅድሚ 15 ዓመታት ኣብ መንጎ ካብ ኢትዮጵያ ዝተሰጎጉን ኣብ ሃገር ዝጸንሑን ዜጋታት ካብ ኣፍ ፕረዚደንት ብዝወጸ መርዛም ቃላት ክፍጠር ተደልዩ ዝነበረ ምፍሕፋሕን ጽልእን፣ ኣብ መንጎ ናብራ ገጠርን ከተማን ብኣሽካዕላል ተዘሪቡሉ ሓቂ ዝመስል ፍልልያትን፣ ሕጂ እውን ኣብ መንጎ ነበርቲ ውሽጢ ሃገርን እቶም በቲ ስርዓት ተሰጒጎም ኣብ ስደት ዝርከቡን ክፍጠርን ክስረትን ይፈታተን ኣሎ። ኣብ እዋን ቃልሲ ህዝቢ ኤርትራ ንናጽነት ብስም ማርክስነት ደርባዊ ፍልልያት ንምጥፋእ ብዝብል ምስምስ፣ ኣብ ሕብረተሰብ ዝርከቡ ተፈጥሮኣውያን ናይ ወለዶ፣ ናይ ዓቕምን ሞያን ፍልልያት ከም መፈላለዪ ነጥብታት ተቖጺሮም፣ ኣብ መንጎ ብጾት ጽልኢ ዝፍጠረሎም ነጥብታት ኮይኖም። እዚ ደርባዊ ዝተባህለ ጽልእታት ሓፋሽ ተጋደልቲ ሓቢሮም ነቲ ሰውራ እናጽረዩ ናብ ሓቀኛ ወካሊ ህዝቢ ከየሰጉምዎ ምእንቲ፣ ኣብ ደቀቕቲ ፍልልያት ክጠፍኡ ብርቱዕ ስነ ሓሳባዊ ዝመስል ዘየቋርጽ ዘመተ ተፈንዩሎም እዩ። እቲ ኣብ እዋን ቃልሲ ኣብ መንጎ ምሁራትን ዘይተማህሩን መሰረታዊ ሰብኣዊ ፍልልይ ከም ዘሎ ኣምሲልካ፣ ንሰውራ ብውልቀ መላኽነት ንምክያዱን ምልውዋጥ ጠቐምቲ ሓሳባትን ጥርናፈን ንምእላይን ዝተወስደ ስጉምቲ፣ ሕጂ እውን ከም ቀደሙ ጥምረት ህዝቢ ንምቕታል ብውልቀ መላኺ ህዝቢ ኤርትራ ከም ለበዳ ክፍኖ ይኽእል እዩ። እዚ ብዘይካ መርዚ ካልእ ዘየፈልፍል ኣእምሮ ዝተዓደሎ ውልቀ መላኺ፣ ኣብ እዋን ቃልስን ድሕሪ ናጽነትን ንብዙሓት ድኹም ኣተሓሳስባ ዘለዎም ዜጋታት ብዘይቀጥታዊ ኣገባብ እናተባብዐ፣ ኣብ መንጎ ህዝቢ ኤርትራ ዘርኢ ፍልልይ እናነጸገ፣ ህዝቢ ክደኽመሉ ብኹሉ ዝከኣሎ ሜላ ሰሪሑ እዩ። ዜጋታት ንሃገሮም ዘለዎም ኣበርክቶን ራእን ብሕልናኦምን ብህዝብን ዝረአ ክንሱ፣ ሃገራውነትን ጥልመትን ብሓድሽ ኣገባብ ተገሊጾም ናብ ህዝብን ሰራዊትን እናተዘርግሑ፣ ንኹሎም እቶም ነዚ ዘሎ ጭቆና ክቃወምዎ ዝኽእሉ ከም መእለዪ ክስርሓሉ እዩ። ኤርትራውያን ዝቖሙሎምን ካብ ሕሱም ኣተሓሕዛ ናጻ ዘውጽእዎምን ጀጋኑ ምእንቲ ከይረኽቡ፣ ኩሎም ደለይቲ ለውጢ በቲ ብዓመጽ ዝናበር ጉጅለ ልኡኻት ጸላእትን ሰለይትን ተሰምዮም ንኽእለዩ ኣሎ ዝበሃል ወፍሪ ክግበረሎም እዩ። እዚ ኩሉ ኣጋጢሙ ዘሎን ብሕጂ ዝውጠንን ግህሰታት መሰላት ህዝቢ ኤርትራ ሓቂ ዝኸውን ህዝቢ ምስ ዘፍቅድ ጥራይ እዩ። ህዝቢ ብስምዒትን ዘይዓሞቐ ትንተናታትን ተበጊሱ፣ ነቲ ብጥንቃቐን ብጠቐነን ዝስራሕ ዘሎ ፈላለየ ኣገባባት መሰረታዊ ኣቃውማ ሃገሩ ምስ ዝርስዕ ጥራይ እዩ ክገሃድ ዝኽእል። ዜጋታት ብመሰረቱ ክብሮምን መሰሎምን ዝሕለወሉ መገዲ ብሓባር ከም ህዝቢ ምስ ዝቖሙ ጥራይ እዩ። ንጽቡቖም ዝምነ መሪሕነት ምስ ዝርከብ፣ ንሓድነቶም እናደረዐ ከሐይሎም ይኽእል እዩ። ከምቲ ክሳብዚ ተበጺሑ ዘሎ መድርኽ ህዝቢ ኤርትራ ኣስተውዒልዎ ዘሎ ግን፣ እቲ ንኹሉ ሓይልን ስልጣንን ሃገር ጨቢጡ ህዝቢ ዘሳቒ ዘሎ ውልቀ መላኺ፣ ብዘይካ ኣፋዊ ኣድንቖት ሓድነት ካብ ፈለማኡ ንሓፋሽ ክፈላሊ ዘይፈተኖ ነውሪ ኣገባብ ከም ዘየሎ ርኡይ እዩ። ህዝቢ ብብረትን ሓይልን ጥራይ ዘይኮነ፣ በቲ ንዓመጽቱ ዝህቦም ፍቓድ እውን እዩ ዝግዛእ። ዜጋታት ሙሉእ ናጽነት ወይ ሞት ክመርጹ ይኽእሉ እዮም። እዚ ዘሎ ስርዓት ግን ነቶም ተዓሚጾም ክንሶም ርእሶም ኣድኒኖም ዝግዝእዎ እውን ብህይወት ዝሓድግ ስርዓት ኣይኮነን። እቲ ኣብ ዘይርጉእ ኣእምሮኡ ዝመላለስ ቀውሲ ኣመል ኣተሓሳስብኡ ስለ ዘየርግኦ፣ ንህዝቢ ኤርትራ ዘሳቒ ዘሎ ውልቀ መላኺ ዘዝኸፍአ ቃንዛ ካብ ምምሃዝ ከም ዘየዕርፍ ኩሉ ኣነጺሩ ርእይዎ ዘሎ ጉዳይ እዩ። ኤርትራ ልኡላዊት ሃገር ካብ እትኸውን 25 ዓመታት እተቑጽረሉ ኣብ ዘላ እዋን፣ ስቓይ ህዝባ ካብቲ ቅድሚኡ ዝነበረ ዝኾነ ይኹን ግዜ ዘጋጠመ ንላዕሊ እዩ ኣዝዩ ከፊኡ ዘሎ። ኣብ መንበር ዘሎ ውልቀ መላኽን ጉጅልኡን ስልጣኖምን መኽሰባቶምን ከውሕሱ፣ ነቲ ዓመጽ መመሊሶም ከግድድዎ እንከለዉ፣ ንቕሓትን ወሳንነትን ዜጋታት ንለውጢ ግን ይውስኽ ኣሎ። እዚ ጥርዚ ዓመጽን ንሱ ዘስዕቦ ዘሎ ንቕሓትን ለውጢ ከምጽእ ምእንቲ ኸኣ፣ ህዝቢ ኩሉ ሳዕ ኣዒንቱ ከፊቱ፣ ነቶም ክፈላልይዎ ዝውርውርሉ ዘለዉ ቀስትታት ሓሶት ክነቕሓሎም ይግባእ። ሓደ ህዝቢ ብገዛእ ፍቓዱ ጥራይ እዩ ነቶም ዘመሓድርዎ ሓይሊ ዝህቦ። ህዝቢ ኤርትራ እውን ነቶም ኣሚኑ ስልጣንን ሓይልን ዝሃቦም መቆጻጸሪ ኣገባብ ከይፈጠረ ፋሉል ምስ ሰደዶም፣ ንህዝብን ንብዙሓት ናይ መሪሕነት ብጾቶምን ኣበርቲዖም ረጊሖሞም እዮም። ክሳዕ ሕጂ ብምድንጋር ይኹን በቲ ፈለማ ዝጨበጥዎ ናህሪ ኣብ መስመር ስልጣን ጸኒሖም ኣለዉ። ሎሚ እቲ ዝነበሮም ሓይሊ ተጸንቂቑ ድቃስ ንምርካብ እውን ኣብ ዝሽገሩሉ ደረጃ በጺሖም ይርከቡ። ኣብዚ ብእንግድዕኦም ወዲቖም ንቑልቁል ዝጸድፍሉ ዘለዉ እዋን፣ ዝኾነ ይኹን ሓይሊ ክረኽቡ ዝኽእሉ ህዝቢ ምስ ዘፍቅደሎም ጥራይ እዩ። ኣብዚ እዋንዚ ነዚ ዝመውት ዘሎ ስርዓት ደገፍ ሂብካ ሓይሊ ምውሳኽ፣ ንገዛእ ርእስኻን ኣሕዋትካን እናረኣኻ ከም ምቕታል እዩ ዝቑጸር። ህዝቢ ኤርትራ ብዛዕባ መጻኢ ሃገሩ ዝደልዮ ኣብ ልቡ ኣነጺሩ ፈሊጡ ኣብ ዘለወሉ እዋን፣ ኣብ ጎድኒ መራሕቲ ዘይኮነ ኣብ ጎድኒ ህዝቢ ክቐውም ይግብኦ። ይትረፍ ንዝቐትልዎ መራሕቲ፣ ኣብ ቅድሚ ናብ ጽቡቕ ከብጽሕዎ ዝኽእሉ መራሕቲ እውን ህዝቢ ንሓድነቱ እዩ ቀዳምነት ክህብ ዝግባእ። ኣብ ሓድነት ዝነብር ህዝቢ ጨቆንቲ ምስ ዝርከቡ ይስዕር፣ ሰብ ራእይ እንተረኺቡ ኸኣ ዝያዳ መጸበቒኡ ይኾኖ። ነቲ ብሓድነቱ ናጽነቱ ዘረጋገጸ ህዝቢ ሕጂ በበይኑ ምዃኑን ክሳዕ ብውልቂ ምስ ኩሎም ካልኦት ኣሕዋቱ ክጻላእን ዝጽዕር ኣብ ሓፋሽ ጽልኢ ዝዘርእ መንግስቲ ዝእለየሉ መዓልቲ ደጊም ኣኺሉ እዩ። ኣብ ፈለማ ሰብዓታት እቲ መግለጺ ኣተሓሳስባ ህዝባዊ ሓይልታት ይዝርዝር ዝተባህለ ንሕናን ዕላማናን ዝብል ጽሑፍ ብግቡእ ከይተዘርግሐ እንከሎ፣ ጸሓፍቱ ነቲ ኣብኡ ዝኹንንዎ ሓጢኣታት ካልኦት ብዝበለጸ ካብቶም መሃዝቱ ንላዕሊ ይጥቀሙሉ ኣለዉ። ሓደ ካብቲ ንወገናውነት ዝምልከት ሓሳብ እቲ ጽሑፍ፣ ተበለጽቲ ንናይ ገዛእ ርእሶም ጥቕሚ ዓሌታውን ወገናውን ፍልልይ እናገበሩ፣ ንህዝብና ኣብ ማእለያ ዘይብሉ ጉጅለታት ከፋፊሎም ጥራይ ዘይኮነስ፣ እቲ ንፍልልይ ዝግበር ጻዕሪ እውን ይቕጽል ስለ ዘሎ፣ እቲ ጉጅለታት እናጸበበን እናበዝሐን ናብ ጎደቦታትን ማይ ቤታትን ከይሰግር እዩ ዘስግእ ይብል። ኣብ ልዕሊ ህዝቢ ኤርትራ ቃላት እታ ንሕናን ዕላማናን ተጻሒፉ ቀለሙ ከይነቐጸ እንከሎ፣ ኣብ ውሽጢ እተን ካብ ተሓኤ ተፈልየን ክሰምራ ዝጽዕራ ዝነበራ ጉጅለታት፣ በቶም ጸሓፍቲ ዝምራሕ ወገናውነት ዝዘርእ ዘመተ ተበጊሱ። ብተገላቢጦሽ ንኻልኦት ወገናውያን ምዃኖም ብምኽሳስ፣ ደርብን ሞያን ብምስባብ፣ ኣማራጺታትን ተኽእሎታትን ንምብዛሕ ዝተበገሰ ሓሳባት ጸረ ሰውራ ዝብል ስም ብምሃብ ብዙሓት ተጋደልቲ ተቐቲሎም። ብናይ 45 ዓመታት ተመክሮ ተራቒቑ፣ እዚ ክሲ እዚ ዝጠቕሶ በደላት ልዕሊ ዝኾነ ይኹን መድረኽ ሕጂ ብኹሉ ግንባራት ይስርሓሉ ኣሎ። ኣብ ኤርትራ ብርግጽ ነዚ ሓቅታት እዚ ዘስተውዕልዎ እኳ እንተዘይወሓዱ፣ ድምጺ ውሑዳት ደናቑርን ንዓታቶም ዘጋልብዎም መታለልትን ብሓይሊ ምውጫጩ ስለ ዝዕብልል እዩ ግዝያዊ ምድንጋር ዝፍጠርን ነገራት ተስፋ ዘቑርጹን ክመስሉ ጸኒሖም ዝኾኑ። እቶም ገሊኦም ተላኢኾም፣ እቶም ካልኦት ደንቂሮም፣ እቶም ዝተረፉ ግርህነቶም ዝያዳ መብርሂ ረኺቡ ስለ ዘይበልሐ፣ ነቲ ኣሕዋት ኣዋዲኡ ዓዲ ዘጽንት ዘሎ ውልቀ መላኺ ብስም ሃገራውነት ይለኣኽዎ ኣለዉ። እዚ እከይ መልእኽቲ እዚ ስርሑ ኣስሊጡ ኣደራሽ ኣሕዋት ምእንቲ ከየፍርስ ከኣ ኩሎም ቶም ብኹነታት ሃገርን ኣሕዋቶምን ዝሓልዩ ስቕ ኢሎም ብምጥማቶም ኣሰነይቲ ናይዚ ዓመፅ እዚ ምእንቲ ከይኮኑ ብሕልናን ብልብን ካብኡ ተኣልዮም ኣእምሮኦም ኣንቂሖም ብምቋም ክስዕርዎ ይግባእ። በብመገድናን በብዝመስለናን ንድሕነት ሃገር ንሰለፍ። ኣብዚ እዋንዚ ብሰንኪ ኣብ ሃገርና ኣጋጢሙ ዘሎ ሕሱም ምልክን መሪር ጭቆናን ዜጋታት ኤርትራ ኣብ ከቢድን ሕሱምን ሃዋህው ንርከብ ኣለና። ዝርዝራት እቲ ግፍዕን መከራን ብሰንኪ ምብዝሑን ምንውሑን ምንጋርን ምሕባርን እውን ዘድሊ ኣይኮነን። ህዝቢ ኤርትራ ዳርጋ ካብ ዝበዝሑ ሰውራታት ዓለም ዝነውሐን ዝመረረን ቃልሲ ኣካይዱ ብኸቢድ መስዋእቱ ናጽነት ህያው ዝገበረ፣ ንባህጉን ትጽቢቱን እትውክል ክብርትን ስልጥንትን ሃገር ንኽትህልዎን ኣብታ ብደም ብሉጻቱ ዝተረጋገጸት ሃገር ቀሲኑን ርህይዎን ክነብር ምእንቲ እዩ ነይሩ። እንተኾነ ከምዚ ሕጂ ንሪኦን ንምስክሮን ዘለና ህዝብና ብሕሱም ምሕደራ ምልኪ ተሳቒዩ ኣብ ዝኸፍአ ኩነታት ይርከብ ኣሎ። ሎሚ ኣብ ኤርትራ ካብ ዝኾነ ይኹን ሰናይ ተግባር ነቲ እኩይ ምልላይ እቲ ዝቐለለ እዩ። ሎሚ ዳርጋ ቤት ከፈተት ስድራ ብሰንኪ ሕሰም መላኺ ተኸላቢቱ፣ ስድራ ቤቱን ዝፈትዎ ህዝቡን ዘፍቅራ ሃገሩን ገዲፉ ዘይተሰደ ሰብ የብላን። ሎሚ ብርግጸተ ሕግን ብልሹው ምሕደራን እዚ እኩይ ስርዓት ዘይተማረረ ስድራ ቤት ኤርትራ የላን። ሎሚ ስርዓት ህግደፍ ብዝሳወሮ ኲናትን ሓደጋታት ስደትን ዘይነብዐትን ዘይተጎድአትን ስድራ ቤት ኤርትራ የላን። ሕሉፍ ሓሊፉ ኣብ ዶባት ኤርትራን ሱዳንን ብዘዋፈሮም ሸፋቱን ኣብ ምድረ ሲናይን ሰሃራን ብዝዘርኦም ከታሮን ኣብ ስደት ዝነብር ህዝብና እውን ከይተረፈ ገንዘብ ድሕነት ክሕውል ብሓለንጊ ምልኪ እዚ እኩይ መራሒ ክፍኣት ተሳቒዩ። ብሓጺሩ ሎሚ ኣብ ኩሉ ኩርናዕ ኣብ ቤትን ስደትን ሕሰምን ጸገምን ኤርትራውያን ክኽወልን ክምኽነየሉን ናብ ዘይክእል ደረጃ እዩ በጺሑ ዘሎ። ሕሉፍ ሓሊፉ እቲ ንሕና ዜጋታት ኤርትራ ጥራሕ እንፈልጦ ዝነበርና ስቓይን መከራን ህዝብናን ዜጋታትናን ሎሚ መላእ ሕብረተሰብ ዓለም ፈሊጥዎስ ጨካን ግፍዕታት ስርዓት፣ ስርዓተ ኢሳያስ ኣብ ድብቱር መዝገብ ተሰኒዱ ኣሎ። ምረትን ሕሰምን ህዝቢ ክጽወር ኣብ ዘይክእል ደረጃ ስለ ዝበጽሐ ከኣ እዩ ህዝቢ ኤርትራ ካብ ውሽጥን ወጻእን በብዓቕሙን ክእለቱን ናብ ውድቀት እተምርሕ ዘላ ሃገሩን ብፍላጥ ንዝብተን ዘሎ ህዝቡን ከድሕን ተቃውሞታቱ ዘሐይል ዘሎ። ኣብዚ እዋንዚ ጉዳይ ድሕነትን ሕውየትን ሃገር ዓዚዝዎም ሃገርን ህዝብን ከድሕኑ ዝሓለኑ ተቓለስቲ ዜጋታት በብኸባቢኦም ንዝጸንሐን ዘሎን ፍልልያትና ወጊድና ሃገር ንምድሓን ዓቕምታትና ኣወሃሂድና ብሓባር ንስራሕ ዝብል ጻውዒት የቃልሑ ኣለዉ። እዚ በብኸባቢኡ ዝቃላሕ ዘሎ ናይ ድሕነት ደወል ምብዛሕን ምርባሕን ደንበ ተቃውሞ ዝመስሎም ከምኡ ምሲሎም ክዛረብሉ ዝደልዩ ወገናት እውን ኣይሰኣኑን እዮም። ሓቂ እዩ፣ ሕሉፍ ታሪኽ ደንበ ተቃውሞ ታሪኽ ምርባሕን ምብዛሕን ምፍልላይን ኮይኑ ብምጽንሑ ውድባትን ማሕበራትን እንከለዋ ኣብኣተን ተጸንቢርካ ኣብ ክንዲ ምስራሕ ስለምንታይ ሕጂ ካልእ ሓድሽ ምትእኻብ ኣድልየ ዝብል ሓሳብ ክብገስ ንቡር እዩ። ግን ከኣ እዚ ምርባሕን ምብዛሕን ተቃውሞ ንባዕሉ መርኣያን ምብርባርን ምጉህሃርን ተቃውሞ ኣንጻር እዚ ምልካዊ ስርዓት ብምዃኑ ካብ ኣሉታኡ ኣወንታኡ ይምዘንን ይዓዝዝን። እቲ ሕጂ ተሪፉ ዘሎ ነዚ በብኸባቢኡ ዝበጋገስ ዘሎ ሓያል ናይ ተቃውሞ መንፈስ ናብ ሓደ መኣዝን ምቕንዑን ደለይቲ ፍትሕን ለውጥን ዜጋታት ኣብ መስርሕ ቃልሲ ንዘጋጥሞም ብድሆታት ብልቦናን ብቕዓትን መሊሾም በብዝመስሎም ውዳቤን በብዝመስሎም መገድን ናብ ዓወት ምምራሽ ጥራሕ እዩ። ኩሉ ኣንጻር ምልካዊ ስርዓት ህግደፍ ዝቃለስ ሓይልን ምትእኻብን መሻርኽቲ ቃልሲ ድሕነት ስለ ዝኾነ፣ ሃገርን ህዝብን ንምድሓን ኣብ ዝካየድ ቃልሲ እታ ዝደቐቐት ዓቕሙ መታን ከበርክት፣ ካበይ መጸን ካበይ ተፈጥረን ዝበሃል ዕንቅፋትን መቧኾርን ዘረባ ወጊድ ኢልና ንጎድኒ ወንዚፍና፣ እንተኽኢልና ተሓባቢርና፣ ካብኡ እተረፈ ኸኣ በብመገድና ጸጸጸርና ንኽንድርቢ ኢደ ኢድካ ምባል እዩ ዘድልየና። ኣብ ውዳበታት ቃልሲ ኣንጻር ምልኪ ተጸንቢሩ ዘሎ ይኹን ኣብ በቤቱ ብዝተፈላለየ መገዲ ንምልካዊ ስርዓት ህግደፍ ዝቃወም ዘሎ ዜጋ፣ እዚ ን25 ዓመታት መመላእታ ብፍላጥን ክፍኣትን ህዝብን ሃገርን ዝርምስ ዘሎ እኩይ ስርዓት ንዝተኣከቡ ክብትን፣ ንዝተቐራረቡ ከረሓሕቕ፣ ንዝላገቡ ክፈላሊ ከይደቀሰ ከም ዝሓድርን በዚ እኩይ ተግባር እዚ ልዑል ክእለትን ተመክሮን ደሊቡ ከም ዘሎ ህዝቢ ኤርትራ ጸቢቑ ፈሊጥዎን ነቒሕሉን እዩ። ስለ ዝኾነ ንዝኾነ ይኹን ውዳቤታትን ምጥርናፍን ሓንጎፋይ ኢልና ክንቅበሎን ክንሓቑፎን ይግባእ። ስነ ሓሳብን ምሕደራን እዚ ንቓልሲ ሓፋሽ ጨውዩ፣ ንትርጉምን ዕላማን ሃገራዊ ቃልስና ደዊኑ፣ ሃገር ዝርምስ ዘሎ ጉጅለ ምልኪ ግን ብዘይ ንሕስያ ክምከትን ክብዳህን ኣለዎ። ህዝብና መግዛእቲ ባዕዲ ዝጸረገሉ ምኽንያት ኣብታ ናተይ ዝብላ መሬትን ርስትን ብዝምእምኦ ምሕደራን ስርዓትን ክነባበር እምበር ንመግዛእቲ ባዕዲ ብመግዛእቲ ደቂ መሬት ንምትካእ ኣይነበረን። ኣብታ ብተጋድልኡን ብመስዋእቲ ደቁን እትረጋገጽ ኤርትራ ግዝኣተ ሕጊ ሰፊኑ ኩሎም ዜጋታት ሃገር ኣብ ትሕቲ ሕጊ ብማዕርነት ክነባበሩ እምበር ውሑዳት ባዕለ ነገስ ጉጅለ ምልኪ ኣብ ልዕሊ ሓፋሽ ሸይሸይ ንኽብሉ ኣይነበረን። ስለዚ ኸኣ እዩ እዚ ሓፋሽ ህዝቢ ንዝተወፈየሉ ተጋድሎ ንበይኑ ከም ዝተዋስኣሉ ምሲሉ ታሪኽ ዝሰርቕን ንመብጽዓን ሕድርን ሰማእታት ረጊጹ ህዝቢ ዝረግጽን ዘሎ ጉጅለ ምልኪ ምስ ሙሉእ ኣተሓሳስብኡን እኪቱን ክንቀል ዘለዎ። ብዝኾነ ይኹን መምዘኒ ክረአ እንከሎ ህዝብና ኣብ ታሪኹ ኣብ ዝኸፍአን ተኣፋፍን ቀረና መገዲ እዩ ዝርከብ ዘሎ። ቁጠባ ሃገር ተረሚሱ፣ እቶት ነፍሲ ወከፍ ዜጋ ነጺፉ፣ ህዝቢ ደኽዩን ደኽዲኹን ይርከብ ኣሎ። ዋጋ ኩሉ ዓይነት ሃለኽቲ ሰማይ ዓሪጉ፣ ናይ ምግዛእ ዓቕሚ ባጤራ ናቕፋ ኣንቆልቂሉ፣ ህዝቢ ተጸባይ ዕዳጋ መቖነን ሕድሪ ምስ ኮነ፣ እዚ ስርዓት እዚ ተቐቢጹ እዩ። ስለ ዝኾነ ኣብዚ እዋን እዚ ህዝብና ናተይ ዝብሎ መንግስትን ስርዓትን የብሉን። ኤርትራና ሕግን ስርዓትን ብዘይብሎም ጉጅለ ሸፋቱ እያ ትመሓደር ዘላ። ስለዚ እዩ ኸኣ ህዝቢ ኤርትራ ነብሱን ዓቕሙን ወዲቡ መጻኢ ዕድሉ ከውሕስ ካብ ማንም እዋን ንላዕሊ ብተወፋይነት ክቃለስ ዝግብኦ። እዚ መላኺ ስርዓት እዚ ክልውጥን ክመሓየሽን እናበልካ ክትግዝኦን ብዘይትግበር መብጽዓታት ክትሓልም ምንባርን ሞትካ ምእዋጅ ጥራይ እዩ። ስለዚ ኩሉ ተቓላሲ ሓይሊ፣ ውዳቤታትን ሲቪክ ማሕበራትን ደላይ ፍትሒ ብምሉኡ ነንሓድሕዱ እናተመኻኸረ ዓቕሙታቱ ወሃሂዱ ብሓባር ክሰርሕ ዝግባእ። ህዝብና ግቡእን ግዴታን እምበር መሰል ብዘየፍቅድ ምልኪ ይብደል ኣሎ። ዕድመ ስልጣን ስርዓት እዚ እናወሰኸ እንተኸይዱ ኸኣ ብኡ መጠን መንብሮን ህይወትን ሃለዋትን ህዝቢ መመሊሱ ክኸፍእን ስደትን ፍልሰትን ከኣ ክውስኽ እዩ። ካብዚ መከራን ሽግርን እዚ ክንላቐቕ እንተኾይኑ መሰል ዜጋታቱ ዘኽብር ግሉጽን ተሓታትን ሓላፍነታዊ ስርዓት ክንተክል የድልየና። እዚ መሰል እዚ ኸኣ ብልመናን ምምሽኻንን ዘይኮነ፣ ከም ተመክሮ ብረታዊ ተጋድሎና ብሓባራዊ ምኽርን ስራሕን ተወፋይነትን ጥራሕ እዩ ክረጋገጽ ዝኽእል። ለውጢ ዘይተርፍ ታሪኻዊ ግድነትን ግዴታን እኳ እንተኾነ፣ እቲ ዝድለ ለውጢ ኣብ እዋኑን ሰዓቱን ምእንቲ ክረጋገጽ፣ ለውጢ ንምቅልጣፍ ክግበር ዘለዎ ግዴታ እውን ስለ ዘሎ፣ ለውጢ ንምቅልጣፍ፣ ዕድመ ስልጣን መላኽን ልኡኻትን ንምሕጻር፣ ኩሉ ብህዝቡን ሃገሩን ዝሓምምን ዝግደስን ዘበለ ሃገራዊ ዜጋ፣ ፍልልያቱ ጽቢቡ፣ በብዝጥዕሞን በብዝመስሎን ህዝብን ሃገርን ንምድሓን ክስለፍን ክሰርሕን ይግባእ። ኣብዚ እዋንዚ፣ ጽባሕ ንግሆ ህዝቢ ተኣኪቡ ብዝመረጾ ባይቶ ክምልሶ ዝግባእን ዘለዎን ጉዳይ፣ ዝኾነ ይኹን ምትእኽኻብ ክፈትሖን ከርግኦን ብዘይክእል ሓሳባት ደንበ ተቓውሞ ክፈላለን ካብ መገዲ ድሕነት ክእለን ኣይግባእን። ዕላማን ራእን ቃልሲ ሓፋሽ ብውሑዳት ሸፋቱ ተጨውዩ፣ ኣዕኑድ ምሕደራ ሃገር ፈሪሱ፣ ልዕልና ሕጊ ተረጊጹ፣ ብምልኪ እናተሳቐና፣ ሎሚ ኩሉ ዝተወደበን ዘይተወደበን ሃገራዊ ዜጋ፣ እገለ እባ እገለ፣ ናይቲ እባ ናይቲ ከይተበሃሃለ፣ ሓቢሩ ክሰርሕን ክተሓባበርን ይግባእ። እዚ እኩይ ስርዓትን ኣተሓሳስብኡን ተማሕዩ፣ ኣብ ዑናኡ ቅዋማዊት ዲሞክራስያዊት ኤርትራ ተኺልና፣ ዜጋታት ሃገር ተዛቲና ብእነጽድቖ ዓንዲ ሕግን ድምጽና ብእንህቦ መራሒ ክሳብ እንመሓደርን ቃልሲ ፍትሕን ለውጥን ቀጻሊ እዩ። ስለዚ ኩላትና በብቲ ዝመስለናን በብቲ ዝምእምኣናን መገዲ ድሕነት ሃገር ንምውሓስ ክንሰርሕ ይግባእ። ኩሉ ሓላፋይ ኢለ ቀሚጠ፣ ስግር ጋሻ ውሕጅ ጠሚተ። እጽዕር ኣለኹ ብተስፋ ነዛ ሕማቕ እዋን ክሓልፋ። እጽዕር ኣለኹ ብዓቕመይ ቃልስስ መናብርተይ ናይ ቀደመይ። ንግዚኡ እኳ እንተሓየለኒ ስዕሮ እምበር ኣይስዕረኒ ጸገመይ። ተስፋ እዩ ደገፈይ፣ ተስፋ እዩ ሓይለይ፣ ደጋጊመ ጽዕር ክሳብ ዝሰምረለይ። ይጥዓም ሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኩሉ ጸረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝሰምረለይ። ፍሽኽታ ኣመለይ፣ ስዕሮ እምበር ኣይስዕረንን ጸገመይ። ናብራ ከቢዱኒ እናማረርኩ፣ ጥዕና ዘይብሉ ምስ ረኣኹ፣ ኣጸናኒዐያ ንነፍሰይ፣ ኣረጋጊዐዮ መንፈሰይ። ለካ ወሃቢ እምበር ኣይኮንኩን ሓታቲ፣ ተጸባይ ኮንኩን ተመጽዋቲ። ጥዕናይ ትኽልኣኒ ምስ ተስፋ፣ ክምረር እምበር ህይወት ከሰንፋ። ምዃነይ እነኹ ኣሚነ፣ ዝሓዝክዎ ሒዘ ኣመስጊነ። ፍሽኽታ ኣመለይ፣ ኩሉ ጸረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ይሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝሰምረለይ። ፍሽኽታ ኣመለይ፣ ስዕሮ እምበር ኣይስዕረኒ ጸገመይ። ዘመስግን እዩ ሕጉስ፣ ዝዕገስ እዩ ሓያል፣ ዘዋህልል እዩ ለባም፣ ይኣኽለኒ ምባል ዝፈልጥ እዩ ሃብታም ክበሃል ሰሚዐ። እንተስ ኣሚነሉ፣ እንተስ ክጸናናዕ፣ ግን ተሰማሚዐ። ደሓን ክሓልፍ እዩ እናበሉኒ፣ እኳ ብዓይነይ ርእየ። ኣቤት ውበት ክንደይ ድዩ ሓሊፉ። ተስፋ እዩ ደገፈይ፣ ተስፋ እዩ ሓይለይ፣ ደጋጊመ ጽዕር ክሳብ ዝሰምረለይ። ይጥዓም ሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኩሉ ጸረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ይሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝኾነለይ። ፍሽኽታ ኣመለይ፣ ስዕሮ እምበር ኣይስዕረንን ጸገመይ። ኩሉ ሓላፋይ ኢለ ቀሚጠ፣ ኪኖ ጋሻ ውሕጅ ጠሚተ። ጽዕር ኣለኹ ብተስፋ ነዛ ሕማቕ እዋን ክሓልፋ። እጽዕር ኣለኹ ብዓቕመይ፣ ቃልስስ መናብርተይ ናይ ቀደመይ። ንግዚኡ እኳ እንተሓየለኒ፣ ስዕሮ እምበር ኣይስዕረኒ ጸገመይ። እወ ምዃን ሕስብ ተበልክዎ፣ ስፍሓት ህይወት ከም ዝተረዳእክዎ፣ ነቲ ጽቡቕ ዝበለጸ ኣለዎ፣ ነቲ ሕማቕ ዝበኣሰ ኣለዎ፣ ነቲ ጣዕሚ ዝጠዓመ ኣለዎ፣ ነቲ ሕሰም ዝመረረ ኣለዎ። ጫፍ ጽቡቕን ሕማቕን ዓቂነ፣ ከለልዮ ዋላ እንተፈቲነ። ኣበይ ከይክእሎ ኣነ ሰብ ዝኣነ። ፍሽኽታ ኣመለይ፣ ኩሉ ጸረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ይሕሰም ፈገግታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝምሰለለይ። ፍሽኽታ ኣመለይ፣ ስዕሮ እምበር ኣይስዕረንን ጸገመይ። ዓለም ከም ባሕርያ ከም ዝበሃል፣ ክሕምብስ ዘይክእል ንኸይጥሕል፣ ሓቢርና ዶ ጸገምና ነቃልል፣ ክንባልሓት ዝያዳ ክንጋደል፣ ስለቲ ሽግር ትወልዳ ንጥበብ፣ ብኣካል ብመንፈስ ንራኸብ፣ ህይወት ከነመሓሽ ክንላዘብ። ተስፋ እዩ ደገፈይ፣ ተስፋ እዩ ሓይለይ፣ ደጋጊመ ጽዕር ክሳብ ዝምሰለለይ፣ ይጥዓም ይሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኩሉ ጸረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ይሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝሰምረለይ። ፍሽኽታ ኣመለይ፣ ኣይስዕሮ እምበር ኣይስዕረንን ጸገመይ። ክሳብ ዝኾነለይ፣ ክሳብ ዝሰምረለይ፣ ውቅያኖስ እዩ ዓቕለይ፣ ትስፉ እዩ ጠመተይ፣ ኣይዕገትኔ ሰማይ እዩ ደረተይ። ክሳብ ዝኾነለይ፣ ክሳብ ዝሰምረለይ፣ ኣይጽንቀቕን እዩ ሓይለይ፣ ትስፉ እዩ ጠመተይ፣ ኣይሕለልን ሰማይ እዩ ደረተይ። ሰማይ፣ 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 ሰማይ እዩ ደረተይ። ክቡራት ሰማዕትና፣ ካብዚ ቀጺሉ ለውጢ ይድንጉ እምበር ኣይዕገትን ዝብል ጽሑፍ ክቐርብ እዩ። ክትከታተልዎ ንዕድም። እዚ ድምፂ መድረኽ ኤርትራውያን እዩ። ለውጢ ይድንጉ እምበር ኣይዕገትን። ኣብ ኤርትራ ዝለዓለ ልጓማት ስልጣን ጨቢጦም ዝርከቡ ብምፍሳስ ደም ህዝቢ ኤርትራ ክዕንድሩ ዝወሰኑ ጉጅለ ዜጋታት ሃገሮም ገዲፎም ንኽጠፍኡ ምስ ተኣለዩ ኸዓ ኣብ ርሑቕ ኮይኖም ኣገልገልቶም ምእንቲ ክኾኑ ዘውርድዎ ክሳራ ብግቡእ እንተዝድመር ንኤርትራ ሰለስተ ከምቲ ክትኮኖ ዝግባኣ ሃገር ምገበራ ነይሩ። ምጽባቓ ዕላምኦም ስለ ዘይነበረ ግን ካብቲ ንመናበሪኣ ዘድሊ ንላዕሊ ንመጥፍኢኣ ዝኸውን ዘይተኣደነ ሃብታን ሙሉእ ኣእምሮን ዕድመን ዜጋታታን የባኽኑ ኣለዉ። ካብ ምፍላም ቃልሲ ህዝቢ ኤርትራ ክሳብ ሎሚ ነቶም ምዝንባዕ መገዲ ምድላይ ናጽነት ኣስተውዒሎም ዝተቃወሙ ምህዳንን ምቕታልን ዝዓበየ ስራሕ ናይቲ ኣብ ኣስመራ ኮይኑ ዘሽካዕልል ዘሎ ጉጅለ እዩ ነይሩ። ኣብ ውሽጢ ሰውራን ኣብ ትሕቲ መግዛእቲ ኣብ ዝነበረ ክፋል ሃገርን ከምኡ እውን ኣብ ስደት ኣብ ርሑቕን ኣብ ቀረባን ዝነበሩ ብዙሓት ደለይቲ ሓቀኛ ናጽነት ህዝቢ ኤርትራ ብኢድ ጉራሃት ለኣኽቲ ዓመፅቲ እዛ ሃገር ድምፆም ኣጥፊኦምን ህይወቶም ጠፊኦምን እዮም። ኣብዚ ኣንጻር ህዝቢ ኤርትራ ዝካየድ ወፍሪ ኣብ ጥርዙ ዝበጽሓሉ ዝሓለፈ 15 ዓመታት ኣብ ውሽጢ ሃገርን ኣብ ወጻእን ኣብ ልዕሊ ዝነብሩ ለውጢ ዝደልዩ ዜጋታት ኣማኢት ሚልዮናት ዶላር ዝጠፍኣሉ ዘመተ ምጽናት ተኻይዱ። እቲ ዘመተ ነቶም ድሮ ነቲ ዓመፅ ተረዲኦም ለውጢ ዝደለዩ ጥራይ ዘይኮነ፣ እንተላይ ኣብ ልዕልቶም ጽባሕ ኣስተውዒሎም ለውጢ ደልዮም ከምጽኡ ዝኽእሉ ንኣሽቱ እውን እዩ ተፈንዩ። በዚ ዘመተ እዚ ኣማኢት ኣሽሓት ህጻናትን መንእሰያትን ናብ ፈቐዶ ሃገራት ናብ ውርደት ስደት ኣምሪሖም። ገሊኦም ኣብ በረኻታት ጠፊኦም፣ ዝተረፉ ኸዓ ኣብ ባሕርታት ጥሒሎም። እቶም ብህይወት ዝተረፉ ኣሕዋቶም ብሰላም ናብተን ዝመደብዎን ሃገራት ኣብ ዝበጽሕሉ እዋን ምኽንያት ስደቶም መንግስቶም ክሰጎም ስለ ዝደለየ ዘይኮነስ፣ ከምቲ ዜጋታተን ዘዕቁቦም ሃገራት ክህብትሙ ዝስደድሉ ቁጠባዊ ምኽንያታት ምዃኑ ክግለጽ ተደልዩ። ካብዚ ሓሊፉ እውን ኣብ ገለ እዋናት ኤርትራውያን ስደተኛታት ሃገራት ክርእዩ ዝዛወሩ ዜጋታት ምዃኖም ብኣሽካዕላል ተገሊጹ እዩ። ሓተቲ ኣብ ዝርከብሉ ኣጋጣሚታት ኤርትራውያን ህይወቶም ኣብ ሓደጋ እትዮም ካብ ሃገሮም ዝሃድሙሉን ናብ ርሑቕ ዝጓዓዙሉን ዘለዉ ምኽንያት ገለ መንግስታት ምዕራብን ገለ ኣካላት ውድብ ሕቡራት ሃገራትን ክስደዱ ስለ ዝመደባሎም ምዃኑ ምስናይ ባጫኡ ተገሊጹ። ኣብ ውሽጢ ሃገር ዘሎ ሕሰም ጽንዓትን ምዕባልን እዩ ተባሂሉ። ምእሳር ናይ ኣሽሓት ዜጋታት እውን ብድፉኑ ተኻይዱ። እዚ ካብ ምዕራይ ምሕሳው ዝሰልጦ ጉጅለ ጉሒላታት በቲ ኣብ ውሽጢ ሃገር ዝገብሮ ግፍዕታት ጥራይ ዕጉብ ኣይኮነን። ናብ ኤውሮጳ ስደተኛታት ኮይኖም ዕቑባ ዝሓቱ ኤርትራውያን ካብቶም ቋንቋ ዝትርጉምሎም ደቂ ሃገሮም ምፍርራሕ የጋጥሞም። እቶም ተርጎምቲ በተን ዝቕመጡለን ኣዕቂቦንኦም ዝርከባ ሃገራት ጸገም ስደተኛታት ኣሕዋቶም ክፈትሑ ዝተቖጽሩ ክንሶም፣ ንሳቶም ነቲ ቀታሊ ኣሕዋቶም ዝኾነ ውልቀ መላኺ ወኪሎም ንናእሽቱ ኣሕዋቶም እናፈራርሑ ብዛዕባ ምኽንያት ስደቶም ክሕስውን እቲ ዘምልጡሉ መንግስቲ በደል ከም ዘይብሉን ክነግሩ ይግድድዎም። ኣብ ሃገሮም ብዝንቢ ናይ ዓሰርተታት ዓመታት መንፈስ ፍርሒ ዝረዓዱ መንእሰያት ስደቶም ምኽኑይ ከም ዘይኮነ ክገልጹ ይግደዱ። እቶም ናብ ስደት ዘምርሑ ዘለዉ ህጻናትን መንእሰያትን ካብ ፈለማኡ ኣብታ ዝሓደግዎ ሃገሮም ንለውጢ ዝደልዩ ኩሎም ስለ ዝተኣስሩን ዝተቐትሉን እዮም ናብ ስደት ውሒዞም። ኣብ ስደት ፋሕ ኢሎም ዝነብሩ ኤርትራውያን ብዛዕባ እቲ ኣብ ሃገሮም ዝጎነፎም ግፍዒ ከይዛረቡን ብዛዕባ እቲ ነታ ሃገር ዝገጠማ ግፍዒ ከይዝትዩን ተጠርኒፎም ለውጢ ከይደልዩን ምእንቲ ናብተን ሃገራት ኣሽሓት ራዕዲ ዝሰብኩ ዕሱባት ዜጋታት ይዋፈሩ። ኣብቶም ነቲ ኩሉ ራዕዲ ሰጊሮም ኣብ ሃገር ንዘሎ ምልኪ ንምእላይን ንለውጢ ዝሰርሑን ዜጋታት ምፍርራሕን ሓደጋን ይገጥሞም። ነቲ ሓበሬታ ምዝርጋሕ ብዘምጽኦ ደገፍ ጽቡቕ ለውጢ ከምጽእ ዝተዳለወ ተኽእሎ ኢንተርነት ንኤርትራውያን ዘደንቁር መልእኽታት ዕሱባት ቀተልቲ ኣሕዋቶም ይፍነወሉ። እቲ ኣብ ኤርትራ ስልጣን ሒዙ ዝርከብ ንኡስ ጉጅለ ካብ ምፍላም ቃልሲ ኣትሒዙ በዝን በትን እናሳበበ ንኤርትራውያን ምርዓድን ምቕታልን ብሕቡእ ኣዋጅ ዝተበገሰሉ እዩ። ወረ ሎሚ ክረአ ከሎስ ናብቲ ዝካየድ ዝነበረ ቃልሲ ህዝቢ ኤርትራ ተሓዊሱ ኣብ ልዕሊኡ ተሓንጊጡ ክመርሖ ዘድልዮ ምኽንያት እውን ምእንቲ ነቲ ንናጽነት ዝካየድ ቃልሲ ምጭዋይ ክጥዕሞ እዩ። ናይቲ ካብ መወዳእታ 60ታት ናጽነቶም ዝደለዩ ኤርትራውያን ካብቶም መራሕቲ ሰውርኦም ዝመስልዎም ዝነበሩ ሒደት ጉጅለ ዝገጥሞም ምትላል ታሪኽ ብጸቢቡ ተጠርኒፉ ክረአ እንከሎ፣ ነቶም ናጽነቶም ከናድዩ ዝተቓለሱን ዝቃለሱ ዘለዉን ኤርትራውያን ናጽነቶም ኣግዲፉ ምጾታቶም ክኾኖም ብልቡ ተመባጺዑ ዝመጸ ጉጅለ ምዃኑ እዩ ዘርኢ። እቲ ንኤርትራውያን ዝገጥሞም ዝነበረን ዘሎን ምርጫታት ብመሰረቱ ክልተ ጸበብቲ ተኽእሎታት ጥራይ እዩ ዘርኢ። ምስቶም ቀዳሞት ምጥፋእ ወይ ሕጂ ምጥፋእ እዩ። እቲ ቀዳማይ ቀዲምካ ምሟት ክኸውን እንከሎ፣ እቲ ካልኣይ ከኣ ደንጒኻ ምሟት እዩ። እዚ ንጹር ሓቂ እዚ ብግብሪ ዝተጋህደ እኳ እንተኾነ፣ ሓያሎ ዜጋታት ስለ ዘየስተውዓልዎ ምኽንያት ውርደት ኣሕዋቶም ይኾኑ ኣለዉ። እቲ ዝህሰ ምስ ተሃስየ ግን፣ ለኣኺኦም ንዓታቶም እውን ጓኖት ዓዲሙ ከጥፍኦም ምዃኑ ዘጠራጥር የብሉን። ሞት ህዝብን ሃገርን መዕገቲ እንተዘይተረኺብሉ፣ እቶም ዓመጽቲ መዲቦም ከተግብርዎ ዝሓልምዎ ዘለዉ ሓደ ርእስቲ ንሱ ጥራይ ምዃኑ ዝጠራጠር ኣብዚ እዋን ኣይርከብን። ብመሰረት ምዱብ ሜላቶም ንቓልሲ ህዝቢ ኤርትራ ጨውዮም ንህዝቢ ኤርትራ ዘሳቕዩ ዘለዉ ጉጅለ፣ ነቲ ንናጽነት ዝተኻየደ ቃልሲ ኣብ ዝባኑ ተሓንጊጥካ፣ ሓይሉን ህይወቱን ጸንቂቕካ ኣብ ንኡስ ዕድሚኡ ከም ዝመውት ምግባር እዩ። ነዚ ንምትግባር፣ እቶም ነታ ሃገር ክሓልዩላን ክሓስቡላን ዝኽእሉ ዘበሉ ወለዶ ብሞትን ብስደትን ብኣልማማ ክውድኡ ተወሲኑሎም ኣሎ። ከምቲ እዞም ዓመጽቲ ህዝቢ ኤርትራ ዝመደብዎ፣ ዳርጋ ኩሎም እቶም ካብ ምፍላም ብረታዊ ቃልሲ ክሳዕ ምእታው ናጽነት ዝተወልዱ ዜጋታት እዛ ሃገር ብዝተፈላለየ ብልሒ ተቐቲሎም። እቶም ካብኣቶም ዝተረፉ ኣሕዋቶም ብግዲ ኣብ ሃገራት ባዕዲ ብስደት ክነብሩ ተፈሪዱሎም። ኤርትራውያን በዚ ፍርዲ እዚ ኣብ ፈቐዶ ይሞቱን ኣብ ፈቐዶ ህዝብታት ከይዶም ይማሻኸኑን ኣለዉ። እቲ ብውርደት እዞም ህዝቢ ዕጉብ ዘይኮነ ጉጅለ፣ ገና ብውርደቶም ስለ ዘይዓገበ፣ ስምቶም ለውጢ ከምጽኡ ዝጽዕቱ እናጸለመ፣ እንተመችኦ እውን ሓደጋ ከውርድ እናፈተነን፣ ንኤርትራውያን ካብ ሃገሮም ጥራይ ዘይኮነ፣ ካብ ገጽ እዛ ምድሪ እውን ፍጹም ከጥፍኦም፣ ናብቲ ናይ መወዳእታ መልእኽቲ ምጽናት ውሉዳት እዛ ሃገር በጺሖም ኣለዉ። ድሕሪ እቶም ነዛ ሃገር ዝሓልዩላ ጀጋኑ፣ ኩሎም እቶም ኣብቲ ናይ ትማሊ ግፍዒ ነዞም በደልቲ ዝተሓባበርዎም ደቂ እዛ ሃገር በብሓደ እናተወስዱ ብዘይ መስካሪ ጠፊኦም ኣለዉ። እቶም ናይ ሕጂ ተሓባበርቲ እውን ነዊሕ ከከይገበሩ እዮም ተለቒሞም ዝጠፍኡ ዘለዉ። እቶም ዝተረፉ ሒደት መሳርሒ ናይዞም ዓመጽቲ እውን ብዙሕ ከይደንጎዩ ኣብ እዋኖም ኣሰር እቶም ዘጥፍእዎም ኣሕዋቶም ክስዕቡ እዮም። ዘይከም ካልኦት ግፍዐኛታት ሃገራውያን መንግስታት ከኣ፣ ዕላማ ናይዚ ኣብ ኤርትራ ዝርከብ ጉጅለ ብተምሳል ሃገራዊ ትምክሕቲ፣ ሃገራዊ ሕፍረት ምግሃድ እዩ። ዘይከምቶም ካልኦት ምኡዛት ልኡኻቶም ዘኽብሩ ግፍዐኛታት ዝበሃሉ መሪሕነታት፣ በቶም ቀንዲ ልኡኻቶም እዮም መልእኽቲ ምጽናቶም ከተግብሩ ዝጅምሩ። እቶም ኣብ ኤርትራ ሓይሊ ጨቢጦም ኣረግቶትን ህጻናትን ብምግፋዕ ብርታዐ እናተሰምዖም ኣእዛን ሓፋሽ ዘደንቁሩ ዘለዉ ጉጅለ፣ ኩሉ እቲ ዝመደብዎ ከምቲ ዝሓሰብዎ ዝኸደ እኳ እንተመሰሎም፣ ብሰንኪ ዕዉር ትዕቢቶም ነቲ ሕጂ ኣብቶም ኣብ ጎድኖም ዝርከቡ ብጾቶም ከይተረፈ ዝበርህ ዘሎ ንቕሓት ኣይተጸበይዎን። ነዚ ብትዕቢት ዝሰዓበ ዘይምስትውዓሎም ክኣምኑሉ ስለ ዘይደልዩ ኸኣ፣ ከም መዐረይኡ ህይወት ኣሽሓት ሰባት ከጥፍኡ ይቐሎም። ኣብዚ ንጉራሃት ጠቢሮም ክነብሩሉ ዝኽእሉሉ ዕድመ ከም ዘብቅዐ ረጊጾም ተረዲኦምሉ ዘለዉ እዋን፣ ተራእይዎም ዘሎ ሓደ ምርጫ፣ በቲ ካብ ህዝቢ ኤርትራ ዝተሰርቀ ሃብቲ ጌርካ እቲ ዝተረፈ ንእሽቶ ተስፋ ምድሓን እዛ ሃገር ዝቕህመሉ ዘመተ ምፍናው እዩ። ኣብ ውሽጢ ሃገር ተሪፎም ዘለዉ ዜጋታት ከም ምንጪ ሓይሊ ግፋዕቶም ጥራይ ብዘይ ህይወት ኣይ ምዉታት ኣይ ህሉዋት ኮይኖም ዝቕጽልሉ ዘየርግእ ምቁዋስ ኣብ ዝመልአ ሃዋሁ ራዕዲ ከም ዝነብሩ ብምግባር ሓይሎም ዘረጋገጹ ይመስሎም ኣሎ። ምስዚ እቲ ኣብ ስደት ዝርከብ ከይሰጎም ምስ ሰጎግዎ ደሃዩ ዝጠፍእ ዝመሰሎም ዜጋ ንለውጢ ከይብገስ ኩሉ ዝዘመትዎ ሃብቱ የዋፍሩሉ ኣለዉ። ህዝቢ ኤርትራ እቶም ክመርሕዎ ዝኣመኖም ብመልክዕ ሓለይቲ ዝመጹ ኣጥፋእቱ ምዃኖም ቀልጢፉ ከየለሊ ኣታላሊ ኣቃውምኦም ንነዊሕ እኳ እንተደናገሮ ንድማር ተግባራቶም ስለ ዘስተውዓሎ ግን ዘመን ምትላሉ ሓሊፉ እዩ። ኩሉ ዘጋጥም ዘበለ ብለውጢ ስለ ዝውዳእ ከኣ ንቕሓት ናጽነት ህዝቢ ኤርትራ ናብቲ ዝበረኸ ደረጅኡ እናደየበ መወዳእታ ናይ ገፋዕቱ ቀሪቡ ኣሎ።